3 ታሕሳስ ኣህጉራዊ መዓልቲ ስንኩላን ውህደት ሃገራውያን ማሕበራት ኣብ ኩሉ ዓውድታት ሓይሊ እዩ ብዝብል ቴማ ብሃገር ደረጃ ኣብ ኣስመራ ኣዳራሽ ኤክስፖ ተዘኪራ። ወኪል ኤሪና ዮናታን የዕብዮ ነቲ ስነ ስርዓት ተኸታቲሉ ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ኣብቲ ሰበ ስልጣን መንግስትን ግንባርን ከምኡ እውን ዕዱማት ኣጋይሽ ዝተረኸብሉ ጽምብል ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብረሂወት ኣብ ዘስምዖ ቃል፣ ኣብ ዝሓለፈ ናይ ናጽነት ዓመታት ኣብ ዝተፈላለዩ መዳያት ምዕሩይ ዕድላት ንስንኩላን ንምርግጋጽን ናይ ተሃድሶ መደባት ንምትግባርን ክሰላሰል ብዝጸንሐ መደባት ኣፍልጦን ንቕሓትን ኮም ብምዕባዩ ዘተባብዕ ገስጋስ ከም ዝተመዝገበ ኣረጋጊጹ። ንስንኩላን ዝግበር ሓልዮትን ደገፍን ብቐንዱ ርእሰ ተኣማንነት ኣበሪኾም ነብሶም ዝኽእልሉ ኩነታት ንምጥጣሕ ምዃኑ ዝጠቐሰ ሚኒስተር ካሕሳይ፣ ሃገራውያን ማሕበራት ስንኩላን መንግስቲ ንዝፈጠረለን ምቹእ ዕድል ተጠቒመን ብዝተጸንዐን ዝተወሃሃደን መለክዒ ንኣፍራይነት ኣባላተን ክዓያ፣ ሕብረተሰብ ድማ ኣብ ምፍታሕ ንስንኩላን ዘጋጥሙ ብድሆታት ብንቕሓት ክዋሳእ ጸዊዑ። ወኪል ማዕከን ህጻናት ሕቡራት ሃገራት ዩኒሴፍ ኣብ ኤርትራ ዶክተር ፔረ ንጎማ ብወገኑ፣ ኤርትራ ኣብ ኣተኣላልያን ተሃድሶን ስንኩላን ናይ ነዊሕ ዓመታት ተመክሮ ዘለዋ ሃገር ምዃና ጠቒሱ፣ ኣህጉራዊ መዓልቲ ስንኩላን ድማ ነዚ እተጉልሕ ምዃና ገሊጹ። እቲ ስነ ስርዓት ብባህላውን ስነ ጥበባውን መሰናድኦታት ተሰንዩ ነይሩ። ኣህጉራዊ መዓልቲ ስንኩላን ብደረጃ ዓለም ንመበል 25፣ ብደረጃ ሃገር ድማ ንመበል 21 ግዜኣ ተዘኪራ። እዚ ከምዚ ኢሉ እንከሎ፣ ማሕበረ ቁጠባዊ መነባብሮ ስንኩላን ንምምሕያሽ ኣብ ዝግበር ጻዕሪ ተራን ኣበርክቶን መሻርኽትን ሕብረተሰብን ክዓዝዝ ሓላፊ ሃገራዊ ማሕበር ሓርበኛታት ስንኩላን ኲናት ኣብ ንኡስ ዞባ ባጽዕ ሓቢሩ። ኣቶ ጠዓመ ሰልጠነ ብምኽንያት ኣህጉራዊ መዓልቲ ስንኩላን ኣብ ዝተኻየደ መደብ ኣብ ዘስምዖ ቃል፣ ንስንኩላን ንምሕጋዝን ንምትብባዕን ብውልቅን ጉጅለን ዝግበር ገንዘባውን ንዋታውን ሓገዛት ኣብ ምምሕያሽ ህይወቶም ኣስተዋጽኦ እኳ ይገብር እንተሎ፣ ንዝበለጸ ውጽኢት ጥርናፈን ውዳበን ስንኩላን ኣብ ማሕበር ክዓዝዝ ወሳኒ ከም ዝኾነ ኣረዲኡ። ጸገማት ስንኩላን ንምቅላል ማሕበር ዝከኣሎ ይገብር ከም ዘሎ ጠቒሱ ድማ፣ ዛጊት ኣብ መፍረ ጥሪት፣ ንግዲ፣ ሕርሻን ካልእን ብጉጅለን ውልቅን ዝተጠርነፉ ስንኩላን ኣተባባዒ ውጽኢት የመዝግቡ ከም ዘለዉ ኣረዲኡ። ኣብ መወዳእታ ኣቶ ጠዓመ፣ ሕብረተሰብ ኤርትራ ንስንኩላን ወገናቱ ንምሕጋዝ ዘርእዮ ዘሎ ተገዳስነትን ተወፋይነትን ሞራልን ሓይልን ዘስንቕ ምዃኑ ብምሕባር፣ ስንኩላን ቅድሚ ናይ ካልኦት ደገፍ ምጽባይ እወታዊ መረዳእታን ተበግሶን ክህልዎም ኣዘኻኺሩ። ቤት ጽሕፈት ህዝባዊ ግንባር ንዲሞክራስን ፍትሕን ኣብ ዞባ ሰሜናዊ ቀይሕ ባሕሪ ንጥፈታቱ ንምግምጋምን ህልው ኩነታት ሃገር ንምብራህን ኣብ ከተማ ኣፍዓበት ኣኼባ ኣካይዱ። ጸሓፊ ህግደፍ ኣብቲ ዞባ ኣቶ ሃይለ ተወልደብርሃን ብምውህሃድ ህዝቢ ምስ ኣካላት መንግስትን ግንባርን ኣብ ምስራሕ ትሕተ ቅርጺ ሕርሻ፣ ዲጋታት፣ ምዕቃብ ማይን ሓመድን ከምኡውን ካልእ ልምዓታዊ መደባት ድልዱል ሰረት ዘንጸፈ ስራሕ ተዓሚሙ ከም ዘሎ፣ ንዝበረኸ ውጽኢት ድማ እቲ ውህደትን ተወፋይነትን ክቕጽል ከም ዘለዎ ሓቢሩ። ብዘይካዚ ማዕረቲ ምህርቲ ብምዕባይ ውሕስነት መግቢ ንምርግጋጽ ዝካየድ ዘሎ ጻዕሪ፣ ወጻኢታት ንምውሓድ እውን ዝሰላሰል መደባት ከም ዘሎ ዝጠቐሰ ኣቶ ሃይለ፣ ዘይሕጋዊ ንግዲ ንምቁጽጻር ኣብ ዝካየድ ዕማም ተራ ህዝቢ ክዓዝዝ ኣዘኻኺሩ። ሓላፊ ፖለቲካዊ ጉዳያት ኣቶ ዑመር ሓምድ ብወገኑ፣ ንጥፈታት ግንባር ኣብቲ ዞባ ኣመልኪቱ መብርሂ ሂቡ። ብኻልእ ወገን፣ ነበርቲ ንኡስ ዞባ ኣፍዓበትን ሰራሕተኛታት መንግስትን ንመሰሰኒ ማዕከን ሕድሪ ሰማእታት 55,150 ናቕፋ፣ ንሃገራዊ ማሕበር መንእሰያትን ተምሃሮን ኤርትራ ድማ 21,310 ናቕፋ ከም ዘበርከቱ ካብቲ ቦታ ዝበጽሓና ሓበሬታ የመልክት። ኣብ ዞባ ሰሜናዊ ቀይሕ ባሕሪ ናይ ሎም ዓመት ውጽኢት ሃገራዊ መርመራ ሻምናይ ክፍሊ ምስ ናይ ዝሓለፈ ዓመት ክነጻጸር እንከሎ ብ6 ሚእታዊት ከም ዝዓበየ ብ29 30 ሕዳር ኣብ ፎሮ ኣብ ዝተኻየደ ገምጋም ተገሊጹ። ኣብዚ ብደረጃ ዞባ ዝተኻየደ ገምጋም ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ መምህር ክፍለ መኮነን ኣብ ዘቕረቦ ጸብጻብ፣ ኣብቲ ዞባ ኣብ ሃገራዊ መርመራ ሻምናይ ክፍሊ ካብ ዝተሳተፉ 3,485 ተምሃሮ፣ እቶም 64.2 ሚእታዊት ከም ዝሓለፉ ጠቒሱ፣ እዚ ዘተባብዕ እኳ እንተኾነ ዘዛኒ ስለ ዘይኮነ፣ ሎሚ ዓመት ንዝበለጸ ውጽኢት ዝሓየለ ጻዕሪ ክካየድ ኣዘኻኺሩ። 100 ካብ 100 ተምሃሮአን ዘሕለፋ ኣብያተ ትምህርቲ ከም ዘለዋ፣ እንተኾነ ግን ነዚ ንምዕቃብን ውሽጣዊ ብቕዓት ንምሕያልን ውሁድ ስራሕ ከም ዝሓትት ሓቢሩ። ሓላፊ ጨንፈር ሚኒስትሪ ትምህርቲ ኣብ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ብወገኑ፣ ተምሃሮ ብቑዕ ፍልጠት ቀሲሞም ብጽቡቕ ውጽኢት ናብ ዝቕጽል ደረጃታት ንኽሰግሩ፣ ኣብ ርእሲ ውልቃዊ ጻዕርታቶም ተራ መምህራን ክብ ክብልን ርክባት ወለዲ ምስ ኣብያተ ትምህርቲ ክሕይልን ኣዘኻኺሩ። ኣብቲ ዞባ ብቋንቋ ኣደ ዘምህራ 347 ናይ መባእታ ኣብያተ ትምህርቲ ተምሃሮአን ኣብ ማእከላይ ደረጃ ጽቡቕ ውጽኢት ንኸመዝግቡ ካብ ፈለማ ዝያዳ ስራሕን ዕቱብ ምክትታልን መምህራን ከም ዘድሊ ድማ ኣስሚሩሉ። ኣብ መወዳእታ ተሳተፍቲ ሓበሬታን መምርሒ ስራሕን ኣብ እዋኑ ዘይምሃብ ካብ ቀንዲ ብድሆታት ምንባሩ ንመጻኢ ክሕሰበሉ፣ ምሕደራ ትምህርቲ ኣብ ኩሉ ደረጃታት ክግምገም፣ ከምኡውን ጻዕቂ ተምሃሮ ኣብ ክፍሊ ቆላሕታ ክወሃቦ ዝብሉን ካልኦትን ርእይቶታት ኣቕሪቦም። ኣብ ምምሕዳር ከባቢ ከርካሻ ንኡስ ዞባ ባረንቱ ብዛዕባ ኣጠቓቕማን ምሕደራን መሬት ሕርሻ ዝዝቲ ኣኼባ ተኻይዱ። ኣብ ኣመሓዳሪ ከተማ ባረንቱ ኣቶ ኣውሬልዮ ጃኮሚኖ ንታሪኽ ምሕደራ መሬትን ዕላማታቱን ዝምልከት ሰፊሕ መብርሂ ድሕሪ ምሃብ፣ መሬት ናይ መንግስቲ፣ ተጠቃሚኡ ግን ህዝቢ ምዃኑ ጠቒሱ፣ ዝወራረስ መሬት ከም ዘየለ ገሊጹ። ኩሉ ዜጋ ማዕረ መሰል ተጠቃምነት መሬት ኣለዎ ዝበለ ኣቶ ኣውሬልዮ፣ ሰሪሑ ከልምዕ ዝኽእል ናይ ወፍሪ ዋንነቱ ውሑስ ምዃኑ፣ ብመለሳ ንዝተዓደለ መሬት ምክራይ ይኹን ምሻጥ ብሕጊ ክልኩል ከም ዝኾነ ብምሕባር ድማ፣ ውልቀ ሰባት ተባሒቱ ክባኽን ዝጸንሐ መሬት ሕርሻ ኣብ ግቡእ መዓላ ክውዕል ምዃኑ ኣነጺሩ። መስርሕ ምድልዳል መሬት ሕርሻ ነፍሲ ወከፍ ዓዲ ኮሚቴታት ብምቋም ከም እተተግብሮ ድሕሪ ምግላጽ ከኣ፣ መሬት ዝዕድሉ ሃገራዊ ግቡኣቶም ዘማልኡ ነበርቲ ጥራይ ምዃኖም ኣረዲኡ። እተን ብዓዲ ዝተመዘዛ ኮሚቴታት ምዕሩይ ኣተዓዳድላ ክኽተላ፣ ከምኡውን ዝተዓደለ መሬት ሕርሻ ከይካረ ወይ ኣብ ዘይመዓልኡ ከይውዕል ግቡእ ምክትታልን ምቁጽጻርን ክገብራ ዘዘኻኸረ ኣቶ ኣውሬልዮ፣ ንመጋሃጫ ዝኸውን ብዓዲ ዝተፈለየ መሬት ክኽልላ፣ ብሓረስቶት ንዝቐርቡ ርእይቶታትን ጥርዓናትን ድማ ብተገዳስነት ክሰምዓ ጸዊዑ።